مستيات بيتنا ساعات 4 فرقان وقحتا ملئية زحدركو ساعتي جرمس بلت دقاسي كي وداكو مستخامي متسأن نسرح موفارن عمنا استلام مدكو هيوتي كابزخون عمتات حليفهم أبسمون شدشتا معالتات بخمزي إزنبر أب أوروبا كيتا مهاركات سرحو ترى سرح بحفشا قليل كوانتا زيكونه حدا اوانجن كابت سرح اتو مسارحتي كاب سدت كا سدتنياتات زخفقلو اوانات اللو كاب غزا بخري نسدت زوصاخو خا انا بيني طرحي ولدين كلتنا اشتو احواتين كاباي تصبيتهم سلازي اب نؤس عدمي كم كالو سدتنياتات موياون اكاديميون سلطناتات كوسد ايتعدلكن اتو مسبلكو جدن ناب سرح علم كوافر نيرني أحمق كنون عبتي كم سرحتنيا تريد تقوص إرى سرحلو تكال أتكيلة بمسرح بزيت هكيت راحت أي كم وحج ينتبتب علىخو حد سرح ترح كأخلا نسل زي كالي كالاي سرح حاسوي لون دفق كبل يوعل علىخو ننفسي ترح أنت زنبر نابراي عزيو عري مخونة أنا جن كاب سدراي حليفة دارقا نزمد أزمادي زنابزلخو حد أوانسي عب أوان عرفتي كلت أفريقاوያን مسارحتي نحد حدهم كعللو صنبر بلكوم مو علالهم أزي غرمني مسايم زسرحو دموزناون معري نساتهم جن أب هاجراتهم مريت كم زغزون كأسنا بلو غزاوتي أم مسرح كم زركبون دارقا أب مززامو زبصح بروجكتات كم زلوهم كلا زبون كلو دنصو بلني نعيون نسخاخه انتاي غيركا عدخا كبلو حتى قربو لي نتنسوم زسرحوا زلو هنصاتات كا كاب موبايلاتهم بسئل رأيوني انتاي كم زملس طفعني دحر جن انس دقي كاب افي قديفه نسدراي زسدلهم زلخو دحر كا ولاون گنزب انت زنبرني كم قحتاي مريت غزئي هنصا خسرحن تكال كخفتن اي كلني كبل نتحقي درغح كلهم نساتهم جن كامنوني كالون كم زنابلنا حدا كالي إرتراو مسارحتي نابتي نعرفت كفلي تتصنبرنا مو اتوم دك معراب أفريقيا مسارحتنا حقو ديو أبعدخم زخونا نجر كتوفر كبيد كبلو حتتوا نسخاء اتخلو ناي فلسات تنقتات كاب أمريكان ويانن زبقسيو إلو زأمن عين السبسل زنبره انتاي دخاختو بلوم تنحكا إلو تمليسو نعاي أقوات أتالي أنا خاء اتمسوهم كواقعو زنحكو بزي حبئبئ قلت كله ودقن بقطعه انت عين السبيخه جن سلام انتي كم تبلون بلني هو اي حق انديو انتي اخبلهم نيرني بالكو ولا حق يخون كمي غيركا ناي وشطنا وصيخه نغانو تهبهم يلون صرصره بزخونه ነገር ከይገበርኩ ብደሞዘይ ጥራሕ ሰላም ክነብር እንተ ዝኽእልውን ደሓን ምኾነ ኣነ ግን ብሓዋላ ተሐሊለ ዝሰረድኩን ተሰረድኩ ምእካል ኣብዩ ወርሒ እንታይ ኣዋና ዜራ ከም ትምለስ ኣመና ይገርመኒ زحسكوان ገንዘብ ገና ኣብ ጁባይ ከይኣተዋይ ጠፍኣ ሓደ እዋን ንስድራይ ጥራሕ ገጥ ኣቢለ ክሕዞሜ ናይ ካልእ ባዕሉ ይፈልጥ ኢለ ምስ ነብሰይ ቃሊኣትሞ ሓደ ወዲ ሓትነ ወይ ወዲ ሓወቦ ኣብ ከቢድ ስቃይን ጭንቀትን ኮይኑ ካብ ሊብያ ኢትዮጵያን ካልእ ቦታታትን ይድውል ሓውል ከ ይበሃል ሎሚ ደኣ ህይወተይ ናተይ ድያ ወላስ ናይ ካልኦት ክሳብ ምጥርጣር በፂሕ ኣለኹ ንስድራኻ ተጸሚምካ ገለ መትከል እግሪ ጌርካ ከይተጸግዖም ኣብ ሃገርና ዝከኣል ኣይኮነን ወትሩ ክትሕብሕቦም ክትኣልዮምን ክትሕግዞምን ኣለካ እዚ ግቡእካን ሓላፍነትካን እዩ ገለ ኣብ ኤርትራ ዘለዉ ስድራ ቤታት ከቢድ መስዋዕቲ ከፊልካ ትሕግዞም ከም ዘለኻ ይርድኦም እዩ ገለ ግን ፈጺሙ ዘይስቆሮም እናኽድውል ገንዘብ ወዲእና ዝብሉ እዮም ስድራ ደለይቲ ጽቡቕና ስለ ዝኾኑ ንዕኦም ክንብል ድፍእ እናበልና ዘዝሓዝናዮ ናብኦም እናሰደድናዮ ክንመስል ክንወልድ ከኣ ይደልዩና ኣነ ኣብዚ እዋን ናብ 30 ዓመት ይጽጋዕ ኣለኹ ሓዳር ግበር ዝብል ለበዋታት ከኣ ይበዝሓኒ ኣሎ መዓልታዊ ኣብ ስራሐ ዝረኸብክዎን ዝሕውለን ጁባይ ጥርሑ እዩ ከመይ ኣቢለ ሕጂ ሓዳር ክገብር ዝኽእል ኣቦይን ኣደይን ዓበይቲ ሕማማት ተደራሪብዎም ባዕሎም ላዕልን ታሕትን ኢሎም ሓዳሮም ከኣልዩ ኣይክእሉን እዮም بفلاي أبوي بتوتهدر كوينو أبزي عدميو وارديا زحدرو بزي فلات حمام كابزت حزن كابز السقين نويح كوينو نحمش دقايق دوك بلاي كإلن كبيد ني عند حقوق أنزال لو حكمنا أبي إرترا تقبيت وي ناب تركي ويكالا هاجر كيدو كحكم
ውሳኔ ተወሲንዎ እዩ ገንዘብ ግን ካበይ ይምጻእ ቃንዝኡን ድኽነቱን ሒዙ ኣብ ዓዱ ኮፍ ክብል ተገዲዱ ኣሎ ኣብ ኤርትራ ደቆም ናብ ኣዲስ ወይ ካምፓላ ዘይዛወርዎም ስድራ ቤታት ዘይረብሑ ውሉዳት ከም ዝወለዱ እዮም ዝሕመዩ ዝብል ዕላል ሰሚዕ ኣለኹ እቶም ናተይ ስድራውን ከምኡ ይበሃሉ ይህልው መን ይፈልጥ ኣነ ዕድል እንተዝረክብ ኣይኮነን ኢትዮጵያን ኡጋንዳን ኣብ ካልእ ወሲደውን መዛወርክዎም ኮይኑ ግን ናብራይ ኣይፈቕደለይኒ ኣብ ኣውሮጳ ጸገም ዘሎ ኮይኑ ዘይስምዖም ብዙሓት እዮም ሕጂ ደኣ ወረ ሰብ ሓውለለይ ከይብለኒ ክሳብ ቁፅሪ ቀይረ ነቶም ዝደልዮም ጥራሐይ ቁፅሪ ስልከይ ዝህቦም ዘለኹ ቴሌፎነይ ጻውዒት ኣብ ትገብረሉ እዋን ፍጹም ፍርሓት ይስምዓኒ እንታይ እዩ ዝገብሮ ሕጂ ኸመን ኮን ይኸውን እናበልኩ ቀጥቀጥ እናበልኩ የልዕላ ሓደ እዋን ቅጭ ይመጻኒ እሞ ኩሉ ነገር ክጥንጥኖ ይደሊ ብድሕሪኡ ዝመጽእ ሳዕቤን ህይወት ኣብ ቅድሚ ዕንተይ ምስ ተቐጀለኒ ግን ከምዘ ዋጻኣኒ ይርዳእኒ እሞ ናብራ ቀደመይ ይቕጽል ሰብሲ ሰሪሑ ኣብ እዋን ዕረፍቲ እኳ ምስ ዕሩኽ መሓዙት ከም መንእሰይ ሻሂ ክሰቲ እንተዘይክኢሉስ ምስ ምንታይ ይቆጸር ሓደ እዋንሲ ሓደ ብዙሕ ሓላፍነት ዘይብሉ ሰብ ንስኻ እኮ ክትበቅቕ ሓንቲ መዓልቲ ሻሂ ኢልካና ዘይትፈልጥ ይብለኒ ብልበይ ኣብ ከብዲ ጽጉብ የለን ጥሙይ ኢለ ፍሽኽ በልክዎ ፍሽኽታይ ግን ብዙሕ ቃንዛ ነይርዎ ክትበቅቕ እንተኾንካ እውን እኮ ክህልወካ ኣለዎ በዚ መሰረት ከምዚ ኸማይ ብዙሓት ኤርትራውያን ሎሚ ህይወቶም ብጭንቀት ይሕልፉ ኣለዉ ኢለ ይግምት መቸም መሬት ተዓርብ ትመስላ ክሳብ ሕጂ ጥዕና ሂቡኒ ይሰርሕ ኣለኹ ስድራይ እውን ክሳብ ሕጅስ ኣብ ደሓን ኣለዉ መጻእየይ ግን የተሓሳስበኒ እቶም ገዲፈዮም ዝወፀኹ ኣሕዋተይ ድሕሪ ቁሩብ ንሳቶም እውን ስግረዶም ምስ ወፁ ካባኦም ክጽበዩ እዚ ሎሚ ናብ ኤርትራ ጥራሕ ዝሕውሎ ገንዘብ ከዓ ናብ 2-3 ሃገራት ክገብሮ እየ ማለት እዩ ናይ ኤርትራ ኩነታት እናገደደ እምበር እናተመሓየሸ ይመጽእ ስለዘየለ ለውጢ ዝህሉ ኣይመስለንን እቶም ንኣሽቱ እውን ዕጮኦም ስደት ከይኮነ ኣይክተርፍን እዩ ኣብ ኤርትራ ተስፋ ተሳኢኑ ኣብዚ ቅሳነት የለን ገንዘብ ጥራሕ ኩሉ ነገር ገንዘብ መዓልታዊ ገለ ጸገም ትሰምዕ ሓድሽ ድቦላ ነገር ኮፍ ኢሉ ይጸንሐካ ነቲ ተዓበስካ እቲ ይፈርሰካ በቲ እንተጸገንካ በቲ ይዓንወካ ኮፍ ኢለ ይሓስብ እሞ ኣነ ደ ሰኒፈ ወላስ ኩሉ ኸማይ ይብል ግን እንተዘይተጋጊስ እቶም ሎሚ ነዚ ታሪኸይ ትሰምዑ ዘለኹም እውን በዚ ናተይ መንገዲ ትመላለሱ ይመስለኒ ገለ ስደተኛታት ደኣ ነዛ ነብሶም ጥራሕ እንዲዮም ዝነብሩ በቃ ይበልዑ ይኽደኑ ይዕርፉ ኣብ ዓመት ሓንሳብ ወይ 2 እዋን ናብ ሃገሮም ይበጽሑ ስድራ ቤቶም ይረኽቡ ወፍሪ የውፍሩ ተስፋ ኣለዎም መጻእ ኣለዎም ይቕናኣካ ዕጫና መሪር እዩ ኣበይ ትፍጠር ምርጫ ኣይኮነን ትዕድልቲ እዩ ገለ ሰባት ዕድለኛታት ኮይኖም ዝፍጠሩ ኣለዉ ህይወቶም ከዓ ለማጽ ይኸውን ናትና ግን መዳርክቲ ተሳኢንዎ ኣብ ኤርትራ ክርተት ኣብ መንገዲ ስደት መከራ ኣብ ስደት ከዓ ገልጠምጠም ኮይኑ ኣምላኽ ይመስገን ኣእሙረይ ክሳብ ሕጂ ድሓን ኣሎ ገለ ብጾተይ ግን ድሮ ጥዕንኦም ክማዛበል ጀሚሩ ኣሎ ወረካብ ጭንቀት ክገላገሉ ክብሉ ኣብዘይ የድሊ ወልፍታት ዝኣተው ኣለዉ ገለ እውን ምናልባት እንተተመሰለሎም ግዳይ ቁማር ኮይኖም ኣብ ክሳራን ዕዳን ዝወደቑ ኣለዉ ብሓፈሻ ግን ኩሉ ሰብ ኣይጠዓሞን ካብዚ ተበጊሱ እውን ሰላምታ ዝለገስካሎም ጸርፊ ዝምልሱ ይቀላቐሉ ኣለዉ መወዳእታና የጸበቐልና እምበር ዝብሎ የብለይን ደቂ ዓደይ ኣጆኹም በሉ መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለዩ ጽሑፋት ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ كفوت لساني من يزعصوني عيسجدن علي عبطاقوت ملاخي قطاوخ قنا مسلي فتحي